نبراكيو مناسي ملسيوم مالو نحنا خلت تجزي سلست تجزي حمي محاتيتو الناسي أي كلا أنا ينقل نصوص أبو أي فدينا فيلم سريحوت فيلم خا أنصار من إسيات إرترا خوينو زبليو تايلو سريحو تواسعي براكيو يكاسنت أو براكيو كنصوم عينات زروا مالتي تمبل كلا إجولة حستو جنرال صادقان كرم حجز نبرة زربو لو معنتي كم بحدوش دقيمو نمنتاي دقيمو بز حسابات نمنتاي كم زيلكم تحطونو بزبليو تايلو يرتزروا أبناء لو معنتو قداي تسمعوهم كيروس أسفها كم استأثر زينا يكون الحجي مهناتو أبز حلفوا أن كم زينا جرنا سريح لكم نيرة لو ما عن تجن فلي زبلو ملكعو بخمي كم استأثرن نمنتها كم استأثرن رطب زخانة مرد أتوصي الله مالتيو أبزي جورجو درار ززارو زلو قد حوس هبيلنا جورجو درار بزعبة سدت يوقع له حق استرد أيو زمسل حد جزء جن كم تردي أون تحلو نبزينا أسرك نملس كلنا بتجري مالتيو لفعتي تسفى برهنا قبل جرجس تأثيره نخوص لما 50,000 بر وحس تحاتيتو نزو قداي زوالا انت مال اخوص اي كالن نمنتا يخوم كوص زي كالن له مخنيات لو ما انت نغركم هايل ددبيت لما بسفحيو زقصللو تغارو ببلين يخون باير يخون ببابور وي بزخونه كوصو يبلومن زوصو زلو مخنيات كا ماخلاي منغست ኢትዮጵያ ንኹም ዝገሩ ዘውጾም ዘሎ ዝብል ቅርሕንተ ሎ ስለዚ ቅዕጸሎ ዝዓይነቱ ዘረባ ደጊሙ ይዛረብ ዘሎ ማለት እዩ ናብናይ ሎ ማዓንቲ ቪድዮ እንኳዕ ደሓን መጻኹም እዚኦም ኩሎም ብዝርዝር ትርእይዎም እዮም ዝኾኑ ለቻናል እዚ ሓደሽቲ ዝኾንኩም ሰብስክራይብ ብምግባር ጀምሩ ግርም ሃናጻይ ርእይቶ ዘለዎም ሰባት ኣለው እስኪ ሃናጻይ ርእይቶም ክነንብበሎም ኢና ናዝሬት አይዛቅ ክክክላትነላ ማለት እዩ ሲሒቃት ለላ ማለት እዩ ሰው much love and much respect له بتعمي قن لنا زريت حفتي ابرها قري اول سعيد تقارلا يطرا يكونن قال لي ارتران املاخ نسعيد اول باريخو كنبر الله يبو زمسل حزب ارترا كم نبرت ارترا كم دنكانن لچنسان مالتيو ناتو كاب زخونو درو 7 عمت غيرلو حان صلام علت غنا لا يو برحجي تقارلا يديكون قدامي مينستر طقلال مينستر كل سلطانات زلو مالتي ازي كم منغس هايله مريم كل سلطان بو علي حزوز نبر كوم يحزوز زل يزبلنا زل زحونا مالتي جن هو خميو ديكتاتوراو سرعات بستماساسالو خميو تم ديكتاتورات كلهم كتقامولنا يوم مستقامولنا ها خطفون ايام زحاسو مالتي قديمون انت طفيهم صبقون بر قدوس حابتوم مالتي قدوس حابتوم كبل عيق دفو مقالل تخماني قدفن زدون قرصاب اي كبل حجون وسيقول له مالت متنقات هاي بولو نتو من اسيات بزحي يسمعوا من ازو ادرقمتن وعلي لا قصن يرتمالي حجقن قدفو اجندا تلمرنا المسموتو تردي ولا مثلني زبل حساب مصيل مالت سلازي ازم كلهم من اسيات رئيتيكم نزلهم ناي بحق مالتي عبيت غونان اشتخون كلهم تريتوي ترديكم بفلاي كان ايت مال زنبر رئيتو اجوها ايتحزن صبوا الله قصلو زبل بوزح رئيتو تاتالو اوف كورس ولا انت حزنكو تزي حزنكو اتي زغطمه خم زغاطمه تسمعخو خم سمعخو نمنصبراق فتنا غيرلخو مالتي بتعمي بزكال نحجون كا ايك غدفوني كل غزي زتوصع سب كليو نتستوصع سب دمصي كوني ازي مالت ايسرحن زلخو مالت ايكونن حسيون يسرحيه حق تزاريبون يسرحيه برغص جن حق تزاريبه وحد يسرح حسين تزاريبه خا بزح كركب زخل جن كاب حسي زرخو بزح حق تزاريبه زرخوا وحدتن طعمتن تحيش لي قمت تقدده عين خان حمد زبلك يلن عينه لافر بحال بمحرنيا الله حق يلو منالبات بعلها تفلط بعلو انكو عموته زبلن سباي كلون لي قمت زغون ነገር ተቆይና happen to game ማለት እዚ ከቢር ስለ ዝሆነ ናብና ኢሎም አንተ ቪዲዮ ሒዛኩም ክሰግርትና ኢሎም አንተ ቪዲዮ ረይዎ እዚ ይትመበገሲኡ ማለት እዩ let's go ግርም እተቀዳማይ ቪዲዮ እዚ ናይ ባራኪዮ ጉዳይ እዩ ደሊ ኮኮይ زحرفز نبراننا ورقنا يديو نغاغي فسيدنا حجي خمسه من يحل انت እንታይ ገንዘብ سقاب قدي መንግስትን ህዝብና ኢሉን ንግሩን ነጊፉ አብያተ ትምህርትን ኮሌጃትን ከፊቱ 10 ዓመታት ፍጥርህም ይርዎ ንፍዑ ልምዒሉ መንገዲ ዓውታታት ይሕለው እዚ ብላሽ ወደይ ግን ህንጻታት ዓዲ ሃገር አዋናዊን ወሃት ይልጠፊ ሕጂ አብሊ ገሪ ዘሎ ገለ እሳድ አለ ብሎ በንበር ወይ ባራከየ ዝባል ግርም እስኪ ታይሉ ተዛሪቡ አፍተ ፊልም ማለት እዩ መንግስቲ አምሂርዎ ሕጂ ሃጽይሉ ጠፊኡ ማለት ጸጊቡ ይጠፊኡ ተመንእሰይ ቀድም ሕጀም ሂረየ ዝግበር ገረየ ካብ ጎረቤት ኾን ካብ ካሊ ተለቂሕ ዝነበረን ሸይጠሊ ይኸል ሕጂ ግን ካብ የምጽድ ሃንሎ ኸሉ ንምንታይ ከይኸይድ ኢላቶ ነተመንእሰይ ማለት ነው ተወዱ ጽጋብ
صقيبي يخيدو منقص زخل يمهير وقال يسبل ناي بحق حجي بتمرتي حجون فيديو نرى أخو نيره تمهارو زوا مأخل أب إرترا مالتيو دندن ميديان إريتيفين حبيرهم زد على واحد بروجرام نيرو أبزو بروجرام تايو تمهارو ناي مأخل أي درجة تمهارو مالتيو زوا مأخل أي درجة تمهارو سي ديبيت ناقبرو نيرهم سو بتعم أميزينج زخونة ناي ديبيت كألت زولهم تمهارون أزيهم بقعات زخونو نتعدي قدفوهم موني إرترا مالتيو حقا المزرام تخوينسي نعنا ونس تسفقون نازغلو كم زبعال دكتور تيدروس هاد حانوم قلزو لو حجب ودبت عنا عالم زمرحو نبانك عالمكم وقلزو ورادورو كم هو ورادورو زخلو قول عيوم ويأيو تحر حدا قزي ننعقو نستو حدو تنسناسي أبوش تنازولو كبرتاتن وطيتاتن قمس لزين هوامبر قول علو تمنا أسيس قالو حجي تم هارو بخميس عيرو ناوزي وطيحو مالو زبل ناي سوشال ميديا ديبيت يوم جيروم نيرو مالتي يطقم ديا يطقم نغدا زبل مالتي بزعوا غداتون طقمون سفح زبل زرزر جيروم خمزي خقرو خرق خلخو زخونه وا زعدسي عبي تسفا كوي زلو مالت عبي تسفا زيكونس عبي ريسورس كوي نيروا انتاي داي خوين حجنا امنت دحار كن حسب بلا ابزي فيديو زي مسراخو اوف كورس سواز بحال نغر الله ززبق ولا كله كمن بطا نابلع زغيد مالتو يسغيلو كوسدو ايو كسلطنو اسلطين نعدو نخلو ريدي ميد زخونه ወይ ከዓ ድሉ ዝኮነ ወታደራዊ ምግባር ስራሕ እኮ ዝጽላና ኣይምኾነን ነይሩ ግን ኣብኡ ኸርጎ እዩ ዓቕሙ ከም ዘይብሉ ኣብኡ እምን እንዳደፈክ መውት እዩ ዝደልዮ ጀነሬሽን ማለት እዩ ከምዚ እንተቀጽል ምናልባት ሰብ ኣግዳይ ክመውት ይዕድለኛታት እዮም ተንቆልሕ እዩ ዘሎ እምበር ከምዚ እንድሕር ኮይንስ ዋጋ ያብሉን ስለዚ ቶም መናእስያት ከምዚ ምሂረዮም ነይረ ገለገለ ነይረ ዝብል ዋጋ ያብሉን መልስ ካሉ ካብዞ መናእሰይ በራኪ ስሙ ቦካ ይፈልጦኒ ሓፈሻው ግን كرم حجة خلت تجزي نابز منسي نابز عبد الجزء قمت منسي وين يزو أبسدت زلوا ولا دمسيو حميمة قري كم زوين حدا جات من أحكموني له أحكمنا يوم مالتي ويحكم موت ومناسيات مالتي حجي إذا فيلم مع استسرح بلك عيفلت أنا ندي زي قد سكن أبستسرح يسرح تمين أختي قدام هنا قرأت حاسوت صقاب منسي يرترب عدو صقيب يفلتي منسي يرترب عدو قصينة تنقص يفلتي منسي يرترب عدو هابتي مفلتي منسي يرترب عدو تزانقعو بعصوت تصاويتو تماهير يفلتي كابيز ما تصقاب نبع الخبر كي صقيب كاتفلت بعدي تدراسنا بعد صقيب يفلت انت حينت بدأي منقستن حزبنا ميرهم ايتحسوا منقست يمهرون نفس وقف سب ولد يوم ميرهم بعراين داشوت اليوم ادقن داشوت اليوم لحمن داشوت اليوم ولد يوم ميرهم منقست زغبر النجر يله منقسي تولدوا زمهرو 10 حدا عمت امودا تطرنف بيلنا بسوا خيد اصلمت زبل منقسي زلو سبات كحت كله سو تقلل بيلدو تزاريبو على حق إذا تزربان الساعة أنا ونتردي أتن مالتي منقستي كم هر كله كابت منقستي وعلة زوعله تاي وعلة يزوعل منقست مالتي منقستو كو قديتو حلاف إنه تطرح زي كونس قديتو قبون السيو كم زين إحنا قبونا قبر موصع قدم كير كام قداب قربا مالتيو داغما قربا زغبرولو بوتا خيدكا مستاف نمنقست زخون نجر صاوعته زغبرولو تسمع كيدكا تساتف قال تقبر منقست قديتو تايو زخونه نجر كغبر مالتي كغبر ازي سي كموهبتو اي تقصرو انا حد غزي كل غزي زغرمن نجرون ازيو منقست خمزي كو غيرلنا خبل كلسي كموهبتو زقصرولو غيرو لي ايبحالن خمس جيرلنا قديت يسرحوا يبقى شغله نسي الشكل دموزو بو يزغفل نامنت حدا سيفيل سيرفيس سرح منقستي ناي منقست بعل سلطان اندحر كوينو حق زوص حق موصا يسرحوا حق زفصم بوليس حق مفصام يسرحوا حق ترغم بوليس حق مترغم يسرحوا حق زفصم بيت مخرخا حق مفصام يسرحوا كمزي غيرولنا ختبل كلخاسيت ገንዘብ ካብ ካዝኑ ገለ ዘምጽል ይመስለካ ሆም ይኮነን ንምንታ አይ ሕጂ ነውሕ ንኸድ ዘለና ማለት እዩ ኣብዚ ኮይና ንተሐላለፍ ዘለና ሓቂ ላይ ንረዳድ አንዘልና እቲ ጸገምስ ያብዚ ይዘሎ መንግስቲ ግብሪ ካብ ዜጋታቱ ይዝክብ ካብ ዜጋታቱ ካብ ኮመን ዝኾነ መሰረተ ልምዓት ገለ ካብ ዝሃነጾኑ ኣብ ዓዲ ካብ ዘሎ መሬት ካብቲ ናይ ተዓዲ ሪሶርስ እዩ ኩሉ ነገር ሃብቱ ዝእክቦ ማለት እዩ መንግስታዊ ትካላት ክህልው ይኽእሉ ዘይ መንግስታዊ ትካላት እንተልዮም ብግብሪ መንግስታዊ ትካላት እንተልዮም ብቐጥታ ፕሮፊት ማለት ወይ ከዓ ከስቢ ብምህላል እዩ ሓደ ትሕተ ቅርጺ ካንጽ ትጽቢት ዝግበረሉ ሓላፍነቱ ንሱ እዩ ስለዚህ ኮም ክግበረልካ خلسي ትመንግስታይ ኮምዚ ገይርለይ ትመንግስታይ ኮነን ዝገብረልካ ዘሎ ንሳኻው ትገብሮ ዘለኻ ትመንግስቲ on behalf of you ጥራሕ ኮነን ሰርሕልካ ዘሎ ንደሞዙ ተቆፂሩ ይሰርሕሉ ወላ ይሰርሕን ሕሪሉ ይወርድ ማለት እዩ ንሱ ዋይት ኮላር ወርከር ይስኻኻ ምናልባት ብሉ ኮላር ወርከር ክትኮውን ትኽእል ኢኻ
ሶ እቲ መንግስቲ ከምዚ ገይሩ ዘምህረና መንግስቲ ከምዚ ገይሩ ገለ ዝብለና ክንብል ከለና ነቲ መንግስቲ ክሬዲት ንሃቦ ኣይንሃቦ ማለት ኣይኮንኩን ምቋም ንዘይ ምቋም ኣይኮነን ሰብ ባዕሉ ይዘምህር መብዛሕትኡ ግዜ ተሓላፍነት ናይ ወላዲ እዩ ከቢድ እዩ እኽልና ጻዕነ ወዘተና ገበረ ሃይስኮል ኣብ ዘይነበረሉ ርሑቕ መንገዲ እናኸደ ገለገለ ከይዱ ኣምሂሩ ምስ ወደአ 20 ገለ መለን ዓመት ካብ ምስኮንካ መንግስቲ ተቀብሎ ቢሉ ናብ ኩናት ዘእትወካ እንድሕር ኮይኑ መንግስቲ ተቀብሎ ቢሉ ደፋእድን ኩል ኮይንካ ንዘለኣለሞ እምን እንዳተሸከምካ ክትነድቕ ስኢልካ እሞ ከዓ እትጎ ናብ ዝኸዶ ዝየብሉ ስኢልካ ንዕኡ ማለት እዩ ወይ ብዘመናዊ መካናይዝል ብዝኾነ ነገር ክስራሕ እናተኻእለና ኣሎ ማለት እዩ ነዚ ዘልፍዕካ እንድሕር ኮይኑ እቲ መንግስቲ ኣይ ዝገብር ዘሎ ዘዝወፀ ሪሶርስ የቕህሙ እዩ ዘሎ ማለት እዩ የጥፎ እዩ ዘሎ እዚ በርና ኣውት ንኽገብርን ተሰላኺዮ መወዳእቱ ድማ ገሊኡ ካድም ገሊኡ ከዓ ዓርስ ኸጥፍእ ዘይኮነ ስጉምቱ ንኽወስድ ይዝገብር ማለት እዩ እስኪ ሓደ ቅዋም ነይሩኒ ዝብል ጀነራል ጻድቃን ቅዋም ነይሩኒ ይብል ጀነራል ጻድቃን በኣእምሩ እንታይ እዩ ኢሉ ንዝሓትት ሰብ ማለት እዩ በኣእምሩስ እንታይ እዩ ኣብኡ ዘረባ ስለ ዘሎ እዩ ንስማዓይ ንቕደም ምእንታን ርእቶ ክህበሉ ማለት እዩ ናብ ኢትዮጵያ መንግስቲ ከይድኩም ገለ መለ ሓደ ነገር ክነግረካ ኣብ ትግራይ ኣብ ዝነበርናሉ እዋንሲ ናብ ሻዕብያ ወደ ክደኽ ዝበሃል ነገር ምእታው ምውፃእ ከም ዘሎ ምስ ሰማዕኹ ዘረባ ተላዒሉ ኣብ ካቢነ ኣኼባ ኣብ ካቢነ እዩ ተላዒሉ ሓሳብ ክበሉ ተገድድ ኩሉ ኩነታት ነይሩና ኣነ ዝደሊ ትግራይ ናይ ፕሪቶሪያ ስምምዕነት ሒዛ ናይ ፕሪቶሪያ ስምምዕነት ይተግበር እናበለት ኢንተርናሽናል ደገፍ ሒዛ ፀገማታ ክትፈትሕ ምግባር እዩ እዚ ንምግባር ሓደ ንኹን ፖለቲካዊ ስርዓትና ነማዕራር እዩ ፖለቲካዊ ስርዓትና ማዕራር ኢና ኩላትና ጥንክር ኢልና ንፕሪቶሪያ ደጊፍና ፀገምና ንፍታሕ እዚ ናተይ ምርጫ ቀዳማይ ምርጫ እዚ ዘይኸውን ተኾይኑ ግን ምስ ኢሳያስ ኮይነ ዝፈትሖ ፀገም ስለዘየለ ናብ ኢሳያስ ገጽ ኣይጥምትን ናብ ኣዲስ ኣበባ ኣይጥምት ኢለ ኣብ ካቢነ ኣኼባ የተዛሪበ ቅድሚ ምምፃይ ኣነ ጻድቃን ወላ ኣብቲ ካልእ ሓሳቡ ዝብሎ ናይ ካልእ ኣይደግፎ ብፍላይ ኣብ ልዕሊ እዚኦም ሻዕብያ ዘለዎ ኣረኣያ ኣብ ልዕሊኦም ዘለዎ ጽልኢ ግን ኣነ ብጣዕሚ ኣድማይር ዝገብሮ ማለት እዩ ሻዕብያ ብጣዕሚ እንቃሽሚ ዝገብራ ክፈርሓ ሻዕብያ ክትፈርሖ ማለት ባይ ዘ ወይ ጻድቃን ከምዚ ባህላውያን ጀነራላት ኣይኮኑን ሳይንስ ትምህርቲ ዝወሰዶ ኣዚ ሓያል ዝእመነሉ ጀነራል እዩ ብቕዓቱ ገለመለ ነማረዋት ኣብ ካልእ ፖለቲክ ክትጸልኦ ትኽእልኻ ዓቕሙ ብቕዓቱ ገለመለ ግን ሓመድ ልሒሱ ህዝቢ ዘተሰይ ማለት ሓቂ ቢናይ ክትገብሮ ትኽእል ንኻ ሓቂ ኩሉ ግዜ ማለት እዩ ተሓቅሲ ንሱ ወላ ጽላዩ ሕጂ ኣብ ሻዕብያ ዘለዎ መትከል ግን ኣነ ብጣዕሚ የድፈቱ ኣብ ልዕሊ ሻዕብያ ኪሮስ ኣጋጢሙ ሓራይ ብዛዕባ ጀነራል ጻድቃን ካብ ዝተዘረቡ ነገራት ሓቂ መን እዩ ንምንታይ እዩ ሰልጠነ ዝፈትዎ ንምንታይ እዩ ጸልኦት ዘይኮነስ ናይ ሰልጠነ ንጀነራል ጻድቃን ዘሎ ፍቕሪ ምፍታው ወይ ከዓ ምጽላእ ኣብ ውልቀ ህይወቶም እዩ ዝምርኮስ ማለት እዩ ስለዚ እንተፈትዎ ንባዕሉ እዩ ተጸልኦ እውን ንባዕሉ እዩ ኦፍ ኮርስ እቲ ግን እዚ ሰብኣይ ዚሲ መን እዩ ዝብል ሓሳብ ኢና ሕጂ ሎማ ዓንቲ ክንዘራረብ ማለት እዩ ታዋ እዩ ጀነራል ጻድቃን ዝበሃል ሰብኣይሲ መን እዩ ሕጂ ኣብቲ ናይ ቃልሲ ቢቢሲ ካብ ዘቐመጦም ሰባት ወይ ከዓ ካብ ዝገለጾም ኣብ ትሽዑ እዋን ኣብ ቃልሲ ህዝቢ ትግራይ ኣብ ዝሓለፈ 2013 ዓመተ ምህረት እሞ ከዓ ኣብቲ መወዳእታ ማለት እዩ ማስተር ማይንድ ብዝብል እዩ ቃል ብቃል ገሊጾም ነይሮም ማለት እዩ ብእንግሊዝኛኦም ብዝኾነ ዘረኦም ማስተር ማይንድ ቢሃይንድ ዲ ትግራይ ሪቤልስ ኣብቶም ናይ ትግራይ ዓመፅቲ እንዲዮም ኢሎም ዝገልጹና ሽዑ ተጋደልተ ይብልናን እዮም መቸስ ተቃለስተ ይብልናን እዮም ግን ኣብቲ ናይ ትግራይ ዓመፅቲ ቢሃይንድ ዘ ሲን ዘሎ ማስተር ማይንድ ቼዝ እንድሕር ኮይኑሲ እቲ ኣልጎሪዝም መን እዩ ኢሎም ክገልጽዎ ከለዉ ነዚ ሰብኣይ እዚኦም ገሊጾም ሶስት ሰብኣይ እዚ መን እዩ ትሩሊ ማስተር ማይንድ እዩ ሓቂ ንምዝራብ ማስተር ማይንድ እዩ ኣእምሩኡ ብጣዕሚ ኣዝዩ በሊሕ ሰብ እዩ ክእለት ኣለዎ ክዛረብ ከሎ ተዛሪብ ይእምን እዩ ጽቡቕ ዘረባ ከዓ ይዛረብ እዩ ብመሰረቱ እውን ግደፉ እናበለ ብዙሕ ግዜ ፈተነ ዝገበረ ሰብ እዩ ንዓዲ ተቃሊሱላ ድየ ተቃለሰላን ኩላህና ኢና ንፈልጦ ማለት እንዳዕዲዕና ስለ ንፈልጦ ማለት እዩ ጅግና ተቃላሳ እዩ ብዛዕባ መሬቱ ብዛዕባ ገሊኡ ኣብ ሽሞቱ ገለገሊኡ ገዲፉ ማለት እዩ ክንበካ ዝተባሃለ ጥቕሚ መሓዙት እኮ ነይሮም እዮም ማለት ሰብ እሲ እታ ንናቱ እንተሂብካ ይፅቡቕ መሓዝቱ ጀነራል ሳሞራ ዮኑስ መሓዙ ኣይኮነን እዚ እኮ ጀነራል ጻድቃን እኮ መታኣቱቲ ሓየሎም ኣርኣያና በዲስ ኣበባ እዩ ተረዲኹም ንዲኹም
بمسراق كباب مالتي بأبيلهم زحلو ببحر دار كاب زاتو مثل انت تغاغيسي اباو تحدثه زبحال زل حج مالتي انصار ودب زواغا زلو مسمع خلاي منغست خوين مالتي ما خلاي از غل اني رشعو اباو تحدثه زبحال الله تግራዋይ ኮነን ንሱን ሓይሎ ማርአያን ጀነራል ጻድቃን በሓደ ገጻትዮም ስለዚ ናይ ጀጋኑ መዋዕልቲ ጀጋኑ እዩ ማለት እዩ በሓጺሩ ሲ ጅግና እዩ ሰባይ ምንም ዝከሓድ ነገር ይብሉን እንተኾነ ግን ኣብ መወዳእታ ታይዲዩ ሓደ ግዜ ፖለቲካዊ ምርጫታት ይተሓዝሞ ፕሪፈረንስ ይህልዎም ሞቶም መራሕቲ ግን እቲ ምርጫኦም ቶም ካልኦ ሰባት ተዘይመሪጾምሎም ይኣስርዎም እቲ ጸገማዊ ዝፍጠር ዘሎ ንኣብነት ኣነ ህግደፍ መሪጽ ኢሉ ሓደ ሰብ ስግደፍ ሲ ክሰርሕ ኢሉ መሪጹ ግን ንመን ኢኻ ትሰርሓላ ተባሂሉ ንትግራይ ኢሉ ሓደ ኻምስ ብልጽግና ክሰርሕ ኢሉ መሪጹ ንመን ኢኻ ትሰርሓላ ተባሂሉ ንትግራይ ተባሂሉ እቲ ምስ ብልጽግና ዝሰርሕ ዘሎ ነቶም ምስግደፍ ዝሰርሑ ሰባት ከጥፍኦም እየ ይዝብል ክጠፍኡ ኣለዎም ይዝብል ኦፍ ኮርስ እቲ ምስ ህግደፍ ኮይኑ ዝሰርሕውን ነቶም ምስ ብልጽግና ዝሰርሑ ዘሎ ከጥፍኦም እየ ይዝብል ብኻሊእ ባህላ ክልቲኦም ይጣፋፉ እዮም ፖለቲካ ትግራይን ፖለቲካ ኤርትራን ፖለቲካ ኢትዮጵያን በሓፈሻ ኣብ ምጥፍፋ ዝተመሰረተ እዩ ኣብ ምጥፍፋ ክብል ከለኹ ቶታል ኤሊሚኔሽን ማለት እዩ ኤሊሚኔት ጌርካ ኢኻ ስልጣን ትሕዝ ኢሉ ይዝኣምን ሓሳብ ቀየርካ ምሂርካ ናብናትካ ለዊጥካ ፕሮግራሞም መሓይሹ ወይ ዘይኣመኑሉ ኣሚኑ ዝኣመኑሉ ግን ክኢለዮ ቶለሬት ጌረዮ ዝብል የለን ኤሊሚኔት ክትገባበር ድማ ኣዝዩ ብጣዕሚ ኮስትሊ እዩ ኮስትሊ ዋጋ ኣለዎ ማለት እዩ ናይ ሂዩማን ዋጋ ኣለዎ ናይ ወድሰብ ዋጋ ኣለዎ ናይ ንብረት ዋጋ ኣለዎ ናይ ኢኮኖሚ ዕንወት ኣለዎ ናይ ግዜውን ዋጋ ኣለዎ ንኣብነት ሕጂ ንሕና ዝሓለፍናዮ 5 ዓመት 7 ዓመት ጠቕላላ ንወለሞ ብሓጺሩ ማለት ሕጂ ይኸድ ስለ ዘሎ ማለት እዩ ተቆፅር ክንደ ግዜ 5 ክንብል ክንደግም ንኽነብር ናይ ክሳራ ማእለያ ዝየብሉ ክሳራ ውጽኢት እዩ ኮይኑ you can't believe that ማለት 600,000 ዝኣክል ሰብ ብቁጽሪ ኣህሊቁ ንትግራይ ድማ ንገለመል ዓመታት ንድሓር መሊሱ ግን እቲ ብጣዕሚ ዝሕዝን ከዓ ጀነሬሽናል ጋፕ ፈጢሩ ሲ ኣብ መወዳእቱ ቶም ተማሂሮም ሰክሲድ ገይሮም ተቐበልቲ ሕድር ኮይኖም ክቕጽል ዝነበሩ ወለደታት እውን ኣባዲሙን ኣማሲኑን ዝቕጽል ዘሎ ጉዳይ እዩ እዚኦም ኩሎም ሲ ጸገማት ኣይኮኑልኩም ተኣምኑ እዞም ሽግራት እዚኣቶም ድሕር ዳ ዘይተረዲእካ እኮ ኤሊሚኔሽን ዳበልካ ካን ዘለኣለምካ ትነብር ገንዘብ ስለያ መእሰር ኪሮስ ወጽዩ ስለያ ገንዘብ ይባሃል ኣሎ ዘሎ መጀመርያት ናይ ገንዘብ ስርቂ መበገሲው ዳሕራይ ናብቲ ናይ ጸጥታ ናይ ኢትዮጵያ ከምኡ ድማ ናብቶም ሓለፍቲ ናይ ኢትዮጵያ ዝተመሓላለፈ ክሲዊን ድማ መልእኽቲ ኪሮስ ስልያ ናይ ህግደፍ እዩ ናውነት ኤርትራ ስለዝኣምን ባሕርን ኢትዮጵያ ክባ ይደልን እዩ ምስቶም ኤርትራውያን ኮይኑውን ክዋግኣና ይኽእል ይጽባሕ ኣብ ስልጣን እንድሕር ጸኒሑ ገለ ዝብል ሓሳብ ዝመጸ ኣዝዩ ሓደገኛ ዝኾነ ነዚ ኪሮስ ዝበሃል ንምቕንጻል ዝመጽእ ዘሎ ትልሂት እዩ ቀንዲ ሕምቀት ናይ ደንበ ፍትሒ ክዕወት ዘይክእል ህዝባዊ ግንባር እንድሕር ኢናያሲ እቲ ቀንዲ እናቱ ዕላማ ዝነበረ ሓድነቱ እዩ ህዝባዊ ግንባር ካብ ጫፍ ምጽእ ካብ ናይ ሃይማኖት መጺኻ ካብ ናይ ብሔር መጺኻ ኣይግድሶን እዩ ነይሩ እስ ዓላማ የብልኩምን በርጌርና ሓመዱ ጽግዕተኛ ኢኹም ዓላማ ተዝህልወኩም ነይሩ ኣብ መሬት በተግባር ወሪድኩም ሳሕዚ ሻዕብያ መጥፋእኹም ነይርኩም ዓላማ ስለዘይብልኩም ግን ሓደ ግዜ ንሽዋ ሓደ ግዜ ንኣውሮፓ ሓደ ግዜ ፈዱ ብእብን ክትሳወሩ ትውዕሉ ጉዳማት ኢኹም ስካትኩም ስለዚ ዓላማ ዘለዎ ቃልሲ ይኮነ እናትካትኩም በለጽ ንህዝቢ ትግራይ ብገንዘብ ክትሽውድዎ ንህዝቢ ትግራይ ብገንዘብ ከተታልልዎ ንትዲኤፍና ብገንዘብ ከተታልሉ ዝታለል ትግራዋይ ዝሕዚዋን የለን ብለኩም ኣለና ፍጹም የለን ኣይትሕሰብዎ ከምዚ ዓይነት ሕልሰት ተሓስቡ እንድሕር ኮይንኩም ንባዕልኩም ኢኹም ዋጋ ክትከፍሉ ተውዚን የደራፍ እየ ባህሊ ድሕሪ 4 ኪሎ ናብ ዓዲ ሃሎ ኢሉ ደሪፉ ናይ ሎሚ 5 ዓመት ገለቢሉ እንታይ ክትገብር ዳ ወዲን ዓዲ ናውዚን 4 ኪሎ መጽኻ እንታይ የለን ኢልካ መጽኻ ባዕልኻ ሰተት ኢልካ ንብልጽግና ኸይድካሉ ኩርንኩሪት ኣሲሩ ወኸንኤትወካ ኣብ ክልተ ተገሚዖም ክፈሓፍሑ ድሕሪ ምጽናሕ ኣብ መወዳእታ ንኪሮስ ተንጊሎም ኣለዉ ኪሮስ ኣብዛ ሰዓት እዚኣ ካብ ግንባር ተሰጉዩ ንሱን ሕጂ ምስኡ ተኣሲሩ ዘሎ ካልኣይ እዚ ሕጂ ኣብ ኣዲስ ኣበባ ተፈጢሩ ዘሎ መጨጨ ዝመርሖ ዘሎ ግንባር ተባሂሉ ድማ ኣቐዲሙ መንገዲ ፀሪጉ ፀኒሑ ኩለንተን መንገድታት ሒዙ ኣብ መወዳእታ ከዓ ተንጊልዎ ብዕዳ ከዓ ተኣሲሩ እታ ቀንድን መሰረታን ኩሉ ሰብ ክፈልጣ ዘለዎ ኣብ ኢትዮጵያ ኮይንና ክንቃለስ ኣይንኽእልን
زهجي تفتير زلو هنتات أوشت إثيوبيا خوينا أكل سرعة بتسجلنا خوينا أبي أكثر خوينا بتقرأي لو تخنا متسعينا تاني مسرعة بتسجلنا تسقي عمزلو تجارو مسرعة بتسجلنا تسقي عمزلو إثران أبي أكثر هنا بتقرأي لو تهم زي كونس حدا قال السعودية أو حراي ناي حوحات ناي هجدف ناي مفررح سلتي تحدى مالتي تحدى نسي تخال أيجن حقي تحدى بعليو تخال أيجن حقي حق زخونو لمغنيات كنقرأكم مالتي ناب النت كتك على سكالخا أب ناتكاك ألسي علامة خلو كايو رأيك توصيخا لأوخك توصيخا شتوصيخا نزي إخا رمدلي كتب لي خا مالتي أبقال سخاس مودعتوس أبزي إيو معرفي إيو نومور بدحريو سلامة وقالس ويخون وين أبقالي يسقر بحطير قالس انديو جن إزي إيو كخون إلكا خات هنت أويكا تبهق بهقخا مستان عخا تقالسك كازل عدن بلاتفورم خوينا تقلقلك كازل عدن ندحر زي قادو خوينو مساخا فحف خفطر ديو معات غزي كتأسر ديخا بزح غزي بصرون زي كتعوت وون تخيليخا زي حقي زي من ولا سحتت ነገር يقول اتخالايك ابي خوينه دا اخ قالس تيلكايو كالي مقالس بوتا زبلكا زول دما مقالس بوتا ندحر تزول نير زي تقالسو خيدكا توميل زنغر زول سب ስለዚህ ካሊ መቃለስ ይብሎም ናብነት ኤርትራውያን ዘለዎም መቃለሲ ንስርዓቶም ቅይሩ እንድሕር ኮይኖም ለውጥ ከምጽቱ ኮይኖም ኣብ ትግራይ ወይ ሱዳን ወይ ኣብ ተቀረባ ዘሎ ዓዲኦም ዝቃለሱ ንሕና ዘለና መቃለሲ ኣብ ቀረባ ወይ ዓፋር ወይ ኣምሓራ ክልል ወይ ኤርትራ ኢና ክንከውን ንኽእል ወይ ሱዳን ኢና ክንከውን ንኽእል ናብነት ድሕር ዳ ክንቀይር ኮይና ስርዓት ማለት እዩ ተዘይ ኮይና ኣብ ሰማይ ኮይና ንቃለሰኒና ባውሩ ግን ብርጌድ ንሓመዱ ናብ አዲስ አበባ ስለዝመፀ ፈሽሉ ኣይኮነን ፀገም بمسارته نبرجير نحمدو فشلت كندي مساوريا خوينو زغلغل تايو وشطاوي بالشوز خونه اوشطوم ابالات زيكونو جن ابالات مسيلوم دليت فتح مسيلوم زاتو هغدفاويان زغبرو تنكولي بقى زي جمامعوم نبرجير نحمدو زي جمامعوم كم مجمري قال ايكا رأي زيبلو قالسي رأي زيبل حزب يطفنديو رأي تزيبلكا تطفيخ كله اكايده حقاو كون خلالو كبحال كله بحقي وطقطقنا بالكا بحق مالتيو ناتختل ليتن قترن حقاو مسرح تختيلو حد ነገር ናብሽቶ ዘብጽሕ ልኡኽ ዘለዎ ሓደ ጉጅለ እንድሕርዳ ልይካኻ ወይ ኮሚቴ ጣሽካ ትኮይንካ ጥራሕ ጥቅም ትኽእል ሶዚኦም ኩሎም ፌል ስለዝገበረ ብርጌድ ንሓመዱ ኢቭን መስራቲኡ ነዚ ብርጌድ ንሓመዱ ዝበሃል ህዝብ ናይ መንእስያት ዓመጽ ናይ ደለይ ትፍትሕ ኮይንስ ግን ናይ መንእስያት ዓመጽ መንእስያት ማለት ዓማጽ ኣይክብል ከለኹ ኣነ ማለት አንጻር ሕማቅ ማለት ዝፈጠሮ ጆን ብላክ ዋዜማ ዓወት ካራዮም ካብቶም ወሰንት ዝበሃሉ ሰባት ኣብ ቅድሚ ዝጽውዑ ማለት እዩ ንዓወት ካራ በገለገለ ሹም ጥፍፋት ወዘተ ገለ ዝበሃሉ ከይዶም ዋዜማ ተኣሲሩ ጆን ብላክ ተኣሲሩ من بعل من حجي أمريحنة هلنا قليلهم حزم ولا نز قدايزي بعل كيروس مصي مالو بعل وفي مصي مالو قالوا تون مصي مالو مالتي زمات يمسا of course وزيما جنبلا كنا أمريحنة كألت نيروم داينا ورومن أي فلتن جن ينورم ون مريحنة كألت كلهم زخيلن بزي خيلن بمأسار وزته بناوشت أو سريحة جلازي كونسي بتخكلن يا من قدي أي تمرصون ولا جن مسرتنا أي تقال سمخانهم ريكوجنايز تجيرو مالتي ويكا أفلوت أطهاهبهم تزخدني رئيس بقونير الصد حرجي أبدي سواس لازم تسأي فيل جيرز بالزلو أو أوروبا مني محرو ناخد الدحري أم ده إسرو مالن سرعة قدفسي أو إسرو مال حكيدو ማለት ከም ምክንያት ከተቀርቦ ይትኸል ንሓደ ተቃልስ ዚነት ወድቀት ገለ ዝብል ስለዚ ሓደ ሓሶት ምፍርራህ ግደፊ ማለት ምንታን ክትፈርሕ እዩ ተሓደ ሓቂ ድማ ድሌት ማእኸላይ መንግስቲ ኢትዮጵያ ከምቲ ካልኦቶም ዛረቦ ዘለው ቶም ደገፍቲ ዋላ ዝብልዎ ዘለው ሓቅነት ስለ ዘለው እዩ በዚ ኢኻ ክትዕወት ዘይትኸል ንኣብነት ናይ ትግራይ ተቃላሳይ ኮይነ ንነፃነት ትግራይ ክቃለስ ይህ እንተ ትብል እሞ ጸገም የብሉን ኣብ ማእኸል አዲስ አበባ ኮይነ ይኽቃለስ እንተ ትብል ኣብ ኮርያ ቁስል ዘሎ ከልብስ ከም ድሌቱ ነይነብሕ ስለ ዝኾነ ከም ድሌትካ ክትዛረበ ይትኽእልን ኢኻ ወዲእኻ እንተ ዘይተዛረብካ ድማ እቲ ትደልዮ ለውጢ ከተምጽእ ይትኽእልን ኢኻ ማለት እዩ ጫፍ ኬርካ ክትዛረብ ኣለካ ማለት ድሌትካ ክትዛረብ ክብል ከለኹ ብዛዕባ ትግራይ ዝስምዕካን መንግስቲ ማእኸላይ መንግስቲ ንትግራይ ዝገብራ ዘሎን ትግራይ ኣብ ልዕሊ ማእኸላይ መንግስቲ ፈጥሮ ጽዕንቶን ንሱ ዝፈጥረላ ጽዕንቶን
ግልጽ እንጌርካ 100% ዘርዚርካ ክትዛረብ ኣይትኽእልን ኢኻ ምክንያቱ እንድሕር ዳኣ ተዘይደጊፍካዮ ወይ ዝኾነ ሳምቲንግ ተደጊርካዮ ናብ ካሊእ ኣቴንሽን ክወስደካ ከኣስረካ ሳምቲንግ ገብረካ ይኽእል ኣይፍለጥን ስለዚ ኣብዚ ማእኸል ኮይንካ ኣበይ ይፍለጥን ድማ ዝፍለጥ ነገር ኣይትዛረብን ማለት እዩ እዚ ሓቂ እዩ እዚ ሓቂ መሰረታዊ ሓቂ እዩ ማለት እዩ እዚ ተቐቢልና ያለና ጆርጅ ድራርታ ይዝብል ጫማ ገዚኻ ቲቪ ካብ ሓደ መንደቕ ናብ ካልእ መንደቕ ዝኸይድ ኣርማድዮ ሳሎን ናይ ሚልዮነራት ዝመስል ጌርካ መኪና ልዕሊ ዓቕምኻ ጌርካ ፍንጣሕ ታሕቲ ትብል ዘለኻ boy things may change someday ስለዚ ቀዳማይ ክፀረካ ዝኽእል ገንዘብ እዩ መጀመርያ ጥዕናኻ ሓሉ ሂወትካ ሓሉ ካልኣይ ድማ ገንዘብ ሓዝ because ገንዘብ ይፀረካ እምበር ኣይትፀሮን ኢኻ at some point ክጠቕመካ ዝኽእል ገንዘብ ሓሳብ ስደት ኣለኻ ዓድኻ ይኮነ ነገራት እናተበላሸው ከይዳ ኣሎ ቁጠባ እናተበላሸው ከይዳ ኣሎ ተጠማመት እያ ኮይና ዘላ ዓዲ ስለዚ think very I really hope ዩኬ ይኩኑ ኣብ ኤርትራ ይኩኑ ኣብ ኤውሮጳ ይኩኑ ኣብ ኣስትራልያ ይኩኑ ዝገደደ ተጠንቀቁ ነገራት ይቀያየሩ ስለ ዘሎ ትክክል እኮ ወላ ሓንቲ ስሕተት የብላን ዛ ዘረባ እዚኣ ናይ ጆርጅ ድራር ማለት እዩ ነገራት ክቅየሩ ይኽእሉ እዮም ጥራሕ ዘይኮነስ ሕጂ ማለት እዩ ብጣዕሚ ቮላታይል እዮም ብጣዕሚ ቶሎ እዮም ካ ዝቀያየሩ ኣብ ኣዝዩ ሓደገኛ ኩነታት እዩ ዝርከብ እዚ ሰብ ኣብ ግምት ውሽጢ ክእትዎ ዘለዎ ኣነ እውን ብዝሓለፈ እዋን እንዳተዛረብኩ ነይረ ታይብል ነይረ አንቱም ኣብ ደገ ኮይንኩም ከምዚ ተኣሰርዶ እከለገለ ይበልዶ እከለኹም ዝበል ሕጊ መስረት ትብሉ ዘለኹም ሎማዓንቲ ኣይረኽበናን ኢልኩም ክትኮኑ ትኽእሉ ኢኹም ሁኖስ ጽባሕ ንጎ ትምሮ ካብ ምድቃስኩም ክትስቕ ከለኹም እንታይ ሃፐን ገይሩኹም ዝሓድር ኣይፍለጥን ተገደደ እንዳመን ደኾን ንዕደ ትባህላ ባህላ ደለ ሓቂዶ ታይ ማለት እዩ ንምንታይ እዮም ከም ኢሎም ያው ሓደ ማሰኛ ክዛረቡ ከለው ሰሚዕዮም ነይረ ማለት መምህር ኣለው ዳሓቂዶ ቶም መምህርና ከምህርና ከለው ናይ ቋንቋ ትግርኛ መምህርሲ ኣለው ቶም ትፈልጥዎም ማሰኛ ኣለው ብጣዕሚ ጎዝ መምህር ዝኾኑ ኣብ ኤርትራ ዘሎ ማለት ኩሉ ግዜ ከምዚ ዓይነት ናይ ትግርኛ ዝኾነ ስነ ጽሑፋት ፕሮግራም የዳሉ እዮም ወይ ከዓ መድረኽ ኣብ ዘዳልውሉ ክዛረቡ ሰሚዕ ተገደደ ካብ እንዳመን ደኾን ንዕደ ሕጂ ትሹም እንደረሲዑ ዘለኹ ማለት እዩ ንምንታይ እዩ ተገደደ ኢሎም ተዛሪቦም ሓራጣይ ስለ ዝነበሩ ብሓረፃ ይለቅሑ ስለ ዝነበሩ ማለት እዩ ማለት ተኸፈአ ምስ ወለዱ ትልቅሕ ማለት እዩ ሕጂ ተገደደ ድማ ዓድኻ ተመሊስካ ከይትነብር ኮሜልካ እኮ ከይትመጽእ ኣብዚ ተኺልካ ዘለኻ ሲኦል እዩ ሲኦል ተኺልካ ሕጂ ገነት ተጸቢኻ ናብዚ ትመጽእ መከራኻ ትረክብ ካባይ ዝገደደ ንስኻ ፊል ክትገብር ንስኺ ፊል ክትገብር እዩ ትጸገም ማለት እዩ ምክንያቱ ኣነ ሓንቲ ትዝለመድኩ እዩ ኣና ትዝለመድካ ጥዑም ዝመስለካ ወላ ሕማቕ ይኹን ጽቡቕ ይኹን ንስኻትኩምማ ካባና ዝሓሸ ነገር ይኹም ለሚድኩም ጽቡቕ ነገር ጽቡቕ ምብላዕ ጽቡቕ ምድቃት ጽቡቕ ነፃነት ከም ድሌት ከም ዝራብ ገለ ይኹም ለሚድኩም እዚ ነገር እዚ ኣብ ዓድና ይፈጠር ሞ ዓድና ክንብር ምስ ሃገርካ ማዕት ዘርጋጋዓትኳ ከይትብሉ መብዛሕትኩም ሰባት ግን እንታይ ትብሉ ኣለኹም ትቃለስ ይተዓፀ ገለ ትብሉ ኣለኹ ኣበይ እሞ በዓል ሃይለ ደደቢት ምስ መፁ ኩላና መስኣተናሲ ክሪኣ ነይረ እንዲ ኣነ ማለት እዩ ማዕኮር ክሳብ ዝርፅ ምስ ጎየ ፈቆዶ ጎታት ታስተዛረብኳ እንታይ ኣለዋ መልሓሰይ ዕዝምቲ ትትኸውን ነይራ ኣበይ እሞ ተቆሪፃ ብኻ እንዲህ ክብል ነይሩ ድሕራሊ ኮይኑ ፕሊዝ ቢ ማይ ጌስት እዚ ተሃዲድ ኣይኮነን ቢ ማይ ጌስት ዓሚ ካሊእ ነሉ ረብ ዘበን ካሊእ እዚ ኦርጋናይዜሽን ዝተፈጢሩሎ ክሳብ መወዳእታ ንከም ተስፋይ ክሕግዝ እየ እዞም ነግረምረም ዝብሉ ሰባት ኣልዒሎም ኣብዚ ክግዕሩ ዝውዕሉ ዘለው ካብዚ ተጠሪዞም ገሃነብ እሳት ተኣተው ውራይና ኣይኮነን ንሕና ኣይኮናን ካ ንጥርዞም ዘላ ኣብ ሕጊ ቀሪቦም ብመሰረት ሕጊ ከዓኒ ጠልጠል ንድሕር ኣቢሎም ሕጊ ዋላ ኣብ ቅድሜና ሸቓቕ ኣቢሉ ተሓኒቆም ንሕና ውራይና ኣይኮነን ስለዚ ኣብዚ ክንደይ ግዜ ግደፉ ኢልና ንዛረብ ነርና ምስ ማዕምሽ ኣብይኹም ፀገሚ ኣይኮነን ብሕጊ ሰብ ብሕጊ ጌርካ ገው ከተብሎ ከለኻ እዩ ፅቡቅ ገይሩ ትሰምዕ ኦኬ ስለዚ ክንቅፅለሉ ኢና እዩ በቃ ክንቅፅለሉ ኢና ብሓፂሩ ዝበሃል ዘረባ እዩ መፅኡ ዘሎ መስተኻኸሊ ብዛዕባ ብርሃን ኣይፒኤን ወርልድ ኣውፅኦ ዘሎ ማለት እዩ ንፍልፍል ባሕረ ነጋሲ ፀዊዑ ከም ፍልፍል ገይሩ ማለት እዩ ወይ ከዓ ከም ሶርስ ጠቂሱ ልፍዓተይ ብ50,000 ወሓስ ክወፅእ ተበይኑሉ ከም ዝነበረ ነገር ግን በቶም ነፃረለና ባህልቲ እቲ ወሓስ ተሪፉ ካልእ ምፅራይ ንቅፅል ገይሮም ካብ ማእሰርትን ከይወፅ ገይሮም ከም ዘለው እዚ ድማ ኮነ ኢልካ
وطيو يعرف كقالسنا اي بزبل بسبب ابت بيت مأسر تقصنح ንምግባር استدال زعلم مخانو قلص اي زبلالو ناي بعلو رئيتيو زعلم مخانو قلص اي يبلالو لفعتينا يبعل هيوت طراي زي كونه نلعلي 10 عامታት ዝተፈለየና ዲኡን بغوهي اب كبيد كونታት يندلوا حلوف ግብረታት لفعتي بزيقدس فتحي نخركب كلاتنا دمص نخنو بفلاي دما صدرؤ اب كبيد شقلوتالو زبل رئيتالو بحر نغاس مالتي بزعبه لفعتينا كنزاربينا بوزح غزينا خنزارب زحلفه غدايو دغاف دي نيرو تقام دي نيرو غلمله ايكونان زملكتن حجي حدا ميديا علامه هلو خلالو خطايش كله كم ميديا مالتي نابنت وين فتحيو وين فاينانس تمهرتيو وين educational program ويكا توتورز زخونه اكاديميكال غلاي ويكا ناي ريسيرش وي دوكيومنتري وي سامثينغ ويكا انترتينمنت حجاب زغداي زي خاطايو بستوسنه متن دمص زيبلوم ማለት ድምጽ ዘውሎም ኩን ወይ ከላ ምዝራብ ዘይخእሉ ትዘለው ለኹነታት ዘዓገቶም ሰባት ክንዛረበሎም ንኽእል ትኾይና ዋይናት ንምንታይ ዘይንዛረበሎም ብዝብል ዝተጀመረ ፕሮግራም ስለዝኾነ ልፍዓተይ ብርሃነ ገብረ ገርግስ ሓደ ሰብ ክእሰር እንድሕር ኮይኑ ብያኑኡ ኣብ ቅድም ሕጊ ወታደራዊ መጽዓት ኮይኑ ወታደራዊ መጽዓት ዝተዋሃቦ ነገር ይወሃቦ እቲ ዝእሰረሉ ምኽንያት نستفلي علامة of course كومزي ناي بولاويس نخنصارينا زبل معلتات اللهم كلتا سومن ماكسيمم 14 معلت إذا فقد جن انت يوم زغبرو ماكسيمم 14 معلت بايزوي بحجز فقد مالتيو حدا بوليس صارين خمص ماكسيمم 10 معلت يزوهابو ابوشتي 48 ساعات وشتي ناب حقي قريبو حدا سب دمصو كسمع خلالونا بيت فرد قريبو مالتيو اتتحازلو مخنيات كنغورو خلالو نمنتاي كمستحاز مالتيو بزعباتي زغبرو طفاتي تبهال تطرطرلو مالتيو طفاتي تبهال تطرطرلو انفورمد كون حقي اززيو عنقص 27 مالتيو مس مخصاص مس ناي اسرات مسل جبن كل زي مالتيو زرباز يلو نصانت مزراب وزت كله لو مالتيو اندحر دا انسو قانقوا زي كل اندحر كوينو تزخلو قانقوا بتنايت بيت فرد وصا مالتيو بعلو بيت فردي ويك حقي ترجمو اتي زت حزو زلو جبن انتي مخانو كزربو خللو بتزخلو قانقوا حدا سب نسو طرح يكونن 14 معلت ماكسيمم تباهيلو جن تمبولاوس تام زغورو مسلكم كحاسيون زلو ليسب 14 معلت ماكسيمم زي يوصل مرمرا ندحر كوين 3 معلتي مهنيات 14 معلت مالت فرق ورح سلازخونه 14 معلتي وهابنا ام زلو تماكسيمم يحطو مالتي حجيت فرد بيت يهبو مهنيات يوهبيو يوهبي خا ماكسيمم قصيلهم كمص خلو حجون زي صارنايو ነገር አለና ዝብል ነገር حجون ገዲፎም ይሞጽ ጻረም ከመጽ ይخليም زي صارنا ያለና ይሎም ካሊ 14 መዓልቲ ይውድኹም እናበለ አዋርሕ ዓመታት 14 ዓመት ገለ ይኸውን ማለት 14 መዓልቲ ዝነበረ ሶት ሕግዝ ይኾይኑ ትናይ ልፍዓት ተስፋ ናይ ብርሃነ ገብረ ገርግስ ጉዳይ ኣብዚ ወዲቁ ማለት እዩ በሓጺሩ ሩኡ እንዲ ተዘሰረ ምኽንያት ኮ ግልጽ እዩ ተዘሰረ ምኽንያት ሲ ስለዝተቃወመ እዩ ንሱ ሕጂ ወጽ ይቃወመና እዮም ዝብሉ فلوتي برهانه زغرفو يመስልና ላቸው ከማጋነ ነው መለየት ያቃተን የኢትዮጵያ መንግስት ከህዝብ ነው ብላቸው ከፓርቲ ነው ከመሪዎች ነው አሁን ለምሳሌ መንገድ እየዘጋ ነው ነዳጅ ሊገባ አልቻለም ብር የለም የሚፈልገው ነገር እየተደረገ አይደለም ትራይት እንደ ህዝብ እንደ ክልል እንደ ፓርት ኦፍ ኢትዮጵያ ማግኘት ያለብን ነገር እያገኘን አይደለም ኢማጂን እየተገፋ ነው በግሽበቱ ይሄኛው ተጨምሮበት ደግሞ ከጦርነት የወጣ ማህበረሰብ እንደገና ይሄ ነገር ተጨምሮበት ያው ለማሰብ ቀላል ነው አሁን ሳስበው ነው አንዳንድ ጊዜ ያለው ስርዓት የኢትዮጵያ መንግስት የትግራይ ህዝብን በማስቸገር በመዝጋት ነዳጅ ባለ ማስገባት ወይ ደግሞ ተገቢውን እንደ ሀገር ማግኘት ያለብን ጥቅም ባለ ማግኘት የኢትዮጵያ ያለው የትግራይ ስርዓት ወይ ደግሞ ያለው ትግራይ እየመራ ያለው ወይ ደግሞ እሱን ማግኘት የሚፈልገው መጉዳት የሚፈልገው መንግስት እየጎዳው ነው ብሎ ነው የሚያስበው መሰለኝ ግን እንደዛ አይደለም በምንም ሁኔታ በምን ነገር አንድ የፖለቲካ ተቋም ወይ ደግሞ ያለው መንግስት ሊቸግረው አይችልም ይሆንሽ ትክክል እዩ እዘን ቆልዕ እዚአን ሕጂ ብጣዕሚ ትክክለኛ ዝኾነ ሓቂ እንዛረባ ዘሎ بسر ولا سحته زيبلو مالتي منم سحته يبلون اتمنغس تاي يزارب يمخلي امبر كوم يلو غدفوندو نساتهم كوم زي صقمو يفلط اتمنغس تمنغس سي كونه يلي يزغبرو ما خلاي منغس كونه يلي تغداي يزغبرو زوس خلو نحنا نخنداخم بإيكونومي كونه يلي يزغبرو نمن تاي يبلو ما خلاي منغس كمزي يزغبر زلو نودبي نخوم زيدن سلطان زلو يغلغل اسو مخنياتيو
تخم مخنيا زقرب نا حقي أب حقي كل جزية زرق كفتاتي حقي طبقة زبها السب ويزخونه جلس بهالوسي بتخكلنيا موجيتهم رتيعم زي كونس كفتات ريوم بتخفتات يوم زتقوم مبزحاتو جزي حق خفتات الله بمسارته مولو زبها الحقي لأن زخونه يكون جبن كبقى مخناتو تفاضلاتهم وجل اكسبشن الله اكسبشن صار له كل جزية مالتي حجي اتخفتات زين لا تتقمين عين الصوت اللي نزله تغلى ما أنا حنت زربا أزلاتني زي بزعبا عبد العينا زقبر زخونه يكون سقطي زخونه يكون وسعة مزراب مسل سلازلنا مالتي أين قبلوا لينا نود بيهم زي زقبر زول ود وهو يزود كندا يوم زم سبعة قطرهم فلوتيكو قطرهم فلوتيو نحن 10 قلم مليون كم هزو مالتي نبل مو ود بندقفتن 1 مليون يكون 9 مليون ك بقطري أتصبيق ده يبلص أي بلص عزفن لعل عزفن نمنتاي كأيو خمزي تدليو نساتهم كنمنتاي كمزي مالتي ساميت جيروم وي اتخبه هالدلو نجار ويتي مزراب فتيروم كمزي يقبرون نحرد أيلكم أزي ناي منقستات مسرحيو كميلو من عنا شودنا برت ما خلاه منقست حجي ونود أبي يرخو دبرت أنتاي لتأميو ما أدي خايت أميو دكتور دبرت أنا يتأميو هاي لدي دبيت هاي تأميو زت أم زلوا منيو ويزورو ترحاس وأيتم باي جلس بحال وي أيت حقوس بحال سبعة يتأمي نمنتاي كمزي يقبرلو يتزربا أزي خاخن قالو سيسلن كم يقرنا أنا نقالو سيزبلك كم يقرنا أنا نقالو سيبلك تخكلنيا زربا بموصان إثيوبيا خمس لزخونات كم زي تقبرلنا خمسي حلا في كونت أنت تقبرلنا عدنا أيا كتقبرلنا قديت أيو توديو حتصيرن قلص أني مالتي أي قبرني أنت لا ختك ألسا تاين ختقبر وين ختقبرلك أي قبرني نزل ألم أنت لا كم زي تقبرلك قديف كاون ختكيرون مسلك أيو ملء مسل لك مالتي أبز قد أيز أجم زخون جن أنت أيو أبز قد أيز أجم زخون مالتي ود بحوحات قوامو نصور يكونن فرقو حد أقرب تجرأيو حد أقرخا أبي إثيوبيا أيو حججن تاب تجرأي دبرت حان تجرون مليس عندنا بكلتا تفنتيحة لأن حساب النسمرات غيرية لأن حساب المقالة متسيها مالتي سلازي كل حسابات على يعني أبنا يود بعين مالتي أب تقومون بأن تقرب حوان قلة رينا كولك سبات زتقوم وتقومي ولك سبات من الوقت كلهم زغل بزي ماكسيمم شقيو ماكسيمم دون كوين يخلهم زغل ماكسيمم نيسر حبوتا يخلهم زغل ودب جن ماكسيمم فابريكاتات يوم زلوا بزي ويكا ريل استيتات يوم زلوا كتك خاديهم تتباهيلهم لساميهم لعلينا زن تصور تردي خان زخونه أكالسي كمزي يخبر تلكام وشتوشتم فليت أمي من عهد زود خامبر نساتو مسي كالي برنامج زلوا بتي قالوا سيعلو بتي خا جزال للنقليب لك مالتي مصيب تلفزيون برنامج جزال لني حيل مكل خالت الله خزر خو كويو كمزي جرا سرحتني انيره نقادي انيره كمي انتي نجيدكا افتقرايسي انتي تنقد نيركا تلكا كاب كني عمت كنجي ابينا يتغدلا اكل يزبال ببيني عمت مرت نجيدلو غلغله تلكا يوم نسو حتوها نعها زحتت حتو قبو ايكونن إلي إزاربك إذا كل مجور بارات زي كم زلوي قال أيكا نصر زخنا مسرح كل الله نعمنت ما خلا من قستي يلا أخديو أي لأخن دا لا أخديو ما يلا أخن زولو ويس انتي لا أخديو ما يلا أخن لانزولو زولو أي فلت النصو اللي يزبل نصوم كا أي لا أخن يمزول لي أخن عمنت بقول دي حاجز نحروسيدنا حاجز لي أخ يزبل ما خلا من قستي فيدرال قال ملا بليون تقوي لي أخيلو حاجز مالتي قال ملا كنت على تصوع إنه أي لا أخلنا رأيوه زي مصيز بحاله نمن هيب كايو نمن هيبوه ببيت محلاليفه قال أي ردأت حاجز كوهاب كله بأتوم بيلو هيكون زاتو بود بيكون زاتو الله نا NGO distribution السخونو distribution center صار له IDP program صار له مالتيو نزوم برنامجات بزوم برنامجات زي أتوم بيلو أبزاتو الأوان ثم أوزلو نتأن كاتايز بحال مالتيو ناي زخون عدلو زي بقولهم تكالات قال نحر اليوم كاباتومون حبرتها رخيب كمالتيو مجوح ناي ميديا سرحيو حق ديو ترداتها زي متصل ويس نخالي إعلام نخالي purpose زوج زليو سو عابز قداي زي تبن قحت كنكاتات ولا زلنا نحنا ونكم هزبي كاب حدا طرح زمص اذننا مالتيو كصبح يقول صقمو نسيو الى از قمت مالتي ناتي صقم الى زقموتا انا نسيو تشجر ما خلا منغستي كم سرح يزحزو مخنياتو اندحر دا كمرح كوينو اتوما او يقاومن يوم زولم زخون يخونو حيلتات بيماني ولهم بصقام يولهم دخمات كونو خوللهم اللي اذا امن بمرارح درجه
ከም ህዝብ ድማ ብጠቕላላ ማለት እዩ ንዕኦም ቡስት ገብሮም ዝኽእሉ ናይ ኢኮኖሚ ማዕኸን ክኾንዎን ዝኽእሉ ህዝብታት ንሳቶም ስለ ዝኾኑ ስቲል ክዳኸሙ ድሌት ክህልዎ እዩ እዚ ድሌቱ እዚ ነቲ ፖለቲካዊ ጥቕሙ ኢሉ ክሰርሖ ከሎ ንሕና ግን ንምንታይ ጥቕምና ኢልና ቶም ናትና መራሕቲ ምስኡ ከም ዝውግኑን ብከምዚ ዓይነት ሓባቢሮም ከም ዝሰርሑ ንምንታይ ከቨር ገይሮም ወይ ንሶም ዲዮም ዝበልዕዎ ዘሎ ወይ ንሱ ዝበልዕ ዘሎ ተናትና ብፅሒት ኣይንፈልጥን ማለት እዩ ቀደም ሕጂ ከምኡ ኢልና ከይንቃወም ሙሉእ ብሙሉእ ድማ ትግራይ 27 ዓመት ኣብ ትሕቲ ናትና መራሕቲ ኢድ እያ ነይራ ሶ ኣብዚ እዋን ንሱ ኣብቲ እዋን ኣብቲ 27 ዓመት ሓንቲ ዝተቐየረት ነገር የለን ሶ ተሓሶት ምዃኑ ጠቕላላ ግን ካብዚ ኢኻ ትብገስ ማለት እዩ ንኽበርሀልካሲ ምንም መብራህቲ ብርሃለይ ኮኸበ አንቋሕለይ ገለ ዝበሃል ነገር የብሉ 27 ዓመት ሙሉእ ብሙሉእ ካበይና ቤት ትራንስፎርም ጌርና ንሕና እንታይ ኢና ተለዊጥና ብጠቕላላ ህዝብና እንታይ ረኺቡ እንታይ ተማዓራሪው እንታይ ረኺቡ ዓበይቲ ጃይንትስ ዝበሃሉ ናይ ኢኮኖሚክ ሞኖፖሊታት ናይ ቁጠባ ሞኖፖሊታት ዘርጊሖም እዚ መንእሰይ ተወዳዳሪ ሓሳብ እኳ ኣምፂኡ ከይቐርሞ ከይወዳደሮም ዓበይቲ ትካላት ከይህሉ ከምዚ ፕራይቬት ዝኾኑ ፕራይቬትሊ ኦውንድ ዝኾኑ ትካላት ከይህሉ መንእሰይ ክሳብ ክንዲ ዝኣክል ብኢኮኖሚ ክፈርሕ ዝኽእልን ቁልፎም ዘይንፈልጦም ከምዚ ናይ ሚስትሪ ዝኾኑ ናይ ተኣምር ከምዚ ገለ መለታት ዝበሃል ናይ ቀደም ኣለኩም ፋንታዚ ሕልማዊ ዝኾነ ትረኻታት ቁልፊ ትቁልፊ ኣብ ኢድ መን ምዃኑ ዘይፍለጥ ዓበይቲ ትካላት እዮም ዘለዉ ኣብ ትግራይ ሶ ግደፍዎሞ ንዓናሲ ነቲ ናይ ኢትዮጵያ ሙሉእ ዝነበረ ኢኮኖሚ ንባዕሉ ውሒጦም ሳንክስ ዝገበርዎ ወይ ከዓ ናብ ውሽጢ ክጥሕል ዝገበርዎ ዓበይቲ ትካላት ኣለዉ ኣብ ትግራይ ንኣብነት ንፈልጦም ኢና ኩሉ ግዜ ናይ ትእምት ትካላት እዮም ዝበሃሉ ብሓፂሩ ጉና በልዎ ኤፒኤፍ በልዎ ኬሚካል ፋብሪካ ዓጣን እምነ በረድ ሲሚንቶ ገለመለዶ ማለት እዩ ሰላም ባስ መስፍን ኢንዱስትሪያል ኢንጂነሪንግ ወዘተ እዚኦም መዓት እዮም ፀዊዕኻ ይውዱን እዮም ግደፎሞ ኣብ ትግራይ ዘሎ ኢፈርት ኣብ ኣምሓራ ዘሎ ጥረት ንባዕሉ ኣባይ ባስ ወዘተ እንዳበለ ሚስማር ፋብሪካ ግዛዕ እንዳተባሃለ መዓት እዩ ቁፅርን ስፍርን የብሎም 12 ትካላት ኣለዉ ብቁፅሪ ዝፍለጡ ሕጂ ንኣብነት ብቁፅሪ ኩሎም ከዓ እዚኦም ጃያንትስ እዮም ማለት እዩ ዓበይቲ እዮም ብጣዕሚ ሞኖፖሊስ እዮም ነዚ ዓዲ ንኹሉ ምግቢ ከብልዕዎ ይኽእሉ እዮም 189 ኩንታል ወርቂ ሸይጥና ይብል ነይሩ ዝወሰዶ ዝገዝኦ ድዩ ዝወሰዶ ይብል ነይሩ ተሸጠ ይብል ንዓና ግን ተመለሰና የለን ይብል ክንደይ እዩ ሃፍ ኦፍ ትሪሊየን ብር ማለት እዩ በቲ ማእኸላይ መንግስቲ ንትግራይ ዝብጅቶ ነበረ ናይ ቅድሚ ሕጂ በጀት ናይ 38 ዓመት በጀት ያስሊሕና ያ ማለት ያስሊሕዮ ክንደይ ዝኸውን 38 ዓመት ድሓን 8 ዓመት ንሕና ብኣግባቡ ክንነብር ኣይተፈቐደናን ማለት እዩ ሶ እዚ ኩሉ ዝግበር ዘሎ ምጥፍፋእ ስቲል ከም ምኽንያት ኤክስተርናላይዝ ክንገብሮ ጥራሕ ንኽእል እዩ ከምኡ ክንዛረብ ንኽእልና ግን ካብዚ ንላዕሊ ግን ንሳቶም ዝገብርዎ ዘለውን ማዕረ እዩ ዳርጋ ክኸውን እዩ ዋላ ንሱ ኾነ ኢሉ ይሰርሖት ኣለዎ ማለት ባንዴራ አለች ቀይና ቢጫ እነሱ ዛበር አይፈጠሩ አትወክልን አሮን ትግራይ ህዝብ ትወክለኛለች የሚል አይመስለኝም ምንም ተስፋ ማታይባት ባንዴራ ናት በቃ ደም ነው እሷን ለብሰው ከሌሎች ኢትዮጵያውያን ጋር ብሽሽቅ የለመዱ ዲያስፖራዎች አሉና የትግራይ ሰላም መሆን እንደ መሸነፍ አርጎ ነው የሚቆጥሩት እነዛን ሊያበሽቋቸው የሚፈልጉ ሌሎች ኢትዮጵያውያን በእነሱ እንደ መሸነፍ አርጎ ነው የሚቆጥሩትና የትግራይ ወጣት ደም ቢፈስ ትግራይ ወጣት ቢያልቅ ምን ቢያልቅ ምናምን ጉዳያቸው አይደለም እነሱ ከጎናቸው ካሉ أنا زغل عظيم مالتي حق المزرعة بتعم زجرمو زرباتاتي ولا توم أنا زريهم سي أقلال تصوم زي كولومبر تقول عزيز قلصهم كلوجن 9 نت بتشعت 100 واب تلبي زلو تخكل غير إزقلصهم مالتي 9 نت بتشعت تقول عزيز كم يجيرو 5 قلصهم أي فلتن جن تبلبي زلو تتخكلين يعني عايز ترى يعني سمع فلطون سمع خوني الزرب مبزحاتو سب انتاي لي إذا أمن حدا أمنتنا أنا أمنت تقرأي حاجر انت خوينا باي ديفولت هفتايم يلي أمنيو كومي لي أمني مالت كابت أقام كن وطسينا يلي أمني تيسر حاجة توطسنيها زي بقى عاوزي نودايو نابنت إكزامبل نقبرو بحما أنا العلال نقول لك زي إرترايا سلسة فلاية ويكا سلسة نتسألت ويكا سلسة خونت تمانقصهم كوي محماء كوي نسخاس تايدو تعي منقصي كله كاري زي كله كام تاريس فلت خاصو probably باي ديفولت يزبزنو باي ديفولت هابتامي عمالت ايكونن تقرأي مسي إثيوبيا سلسة قتلت باي ديفولت دخايا ايكونن ازيونا يخيرين مالتيو
ትክክለኛ ንሱ አይኮነን በመሰረቱ ካልአይ ካ ትግራይ ሰላም እንድሕር ኮይና ምስ ኤርትራ ሰላም እንድሕር ጌራ ንኣብነት ወይ ምስ ኢትዮጵያ ምስ ሓዲአን ሰላም እንድሕር ጌራ ምስ ኢትዮጵያ ንኣብነት ሰላም እንድሕር ኮይና ከም ዝተሰዓረት ዝሓስበሎ ኢሉ እዚ ናይ 99% ደጋፊ ናይ ውድብ ሕወሓት ሓሳብ እዩ ከመይ ኢሉ ከም ዝመጻ ይፈልጥኒ ግን ሰላም ኮይና ዕርቂ ተፈጺሙ እንትበሃል ተሎ ገጾም ዝኹሪ ሰባት ኣለዉ ኣነ ዝፈልጥ ማለት እዩ መብዛሕትኡ ይኹሪ ንምንታይ ምክንያቱ ትናቱ ፕራይድ ወይ ኣብ ዝኾነ ምግንጻል ወይ ኣብ ዝኾነ ኣብ ዓዲ ምምስራት ወይ ኣብ ዝኾነ ሓሳብ እዩ ዘሎ ሶ ኣብ ዝኾነ ናይ ባዕሉ ዝኾነ ዓለም ናይ ባዕሉ ዝኾነ አይዞሌትድ ዝኾነ ሲስተም ኣብኡ እዩ ዘሎ ስለዚ እንድሕር ዓዲ መስሪታ ወይ ገለ እንተኢላ ጥራሕ ሓፍታም ትኸውን ዘላ ኢሉ ዝኣምን ኣሎ كون يخيل زي كون يخيل 50-50 عدل له مالتي كم زي دايس نحر دربينا ياسي 50-50 probability له زغول عزيز زاربو كن اتحقي قال سبات كاب بانديرا غيروم كومزي خمزي بلا قليلهم زدرفو خمزي انتولكم كومزي لهم زصرفوا له ازي خا نتزلنا صقم مغاددي ينبر مدعس يكون زغبرونا ولدنا مسيلهم وديهم انا يكونكم ززارب زلو تناي ولدي مسلا تخكل تزي كوينو نعيكم توقصوا مساي زماغو سب كله አይደለም ዝገበረን ያخገብርስ ዓደ የጋብሪ ታይ ማለት ትርጉሙ ምዃኑ ንዑይ በመስላ خزارቦ ተገዲደ ዝገበሩን ያخገብርስ ዓዲ አየጋብር ዓዲ ኸይ ትገብር እንድሕር አደሊኻ ትዝገበሩኻ ክትገብሩ ለምኻ ትሕነ በቃ ዓዲ ክትገብር አይትኽእልን ማለት ዓዲ ክትገብር እንድሕር ኮይንካ ትዝገበሩኻ ከም ዝገበሩኻ ክሳብ ግዜ ትረክብ ክሳብ ግዜ ዝወጸለይ ናይ አቦ ኻባሪይ ግዛእን ዝበሃል አባሃላሉ በቃ ከም ኢልካ ትነብር ትኽእል ማለት እዩ እንድሕር ዳእት ምዕብል ለሊኻውን ስንኻ ነኺስካ እዩ ሰሪሕኻ እዩ ኦተንቲክ ዝኾነ ስራሕ ብተግባር አርኢኻ እዩ ኣብ ትምህርቲ ለውጢ አርኢኻ እዩ ኣብ ጥዕና ለውጢ አርኢኻ እዩ ኣብ ግብርና ለውጢ አርኢኻ እዩ ኣብ መጓዓዝያ ለውጢ አርኢኻ እዩ ትራንስፖርቴሽን ማለት እዩ እዚኦም ኩሎም ጃይንት ዝበሃሉ ቅድም ዝጽዋዕልኩም ጽናሕኹም ማለት እዩ ኣብ ኤነርጂ ለውጢ አርኢኻ እዩ ኣብዚኦም ኩሎም ኣብ ኮሙኒኬሽን ካ ለውጢ አርኢኻ መወዳቱ ኣብ ሓይሊ ጸጥታን ሴኩሪቲን ካ ለውጢ አርኢኻ ኣብዚኦም ኢኻ ክትምዕብል ትኽእል ካብዚ ወጻኢ ዓዲ ስለ ዝኾንካ ትምዕብለል የለ ስለ ተጸምበርካ ትደኽየሉ ምኽንያት የለ ከምዚ ዝበሃሉ ጅጅማንጂ ዝኾኑ ዘረባታት ኣነውን ከም ሓሳብ ይሓስቦም ይመጹ ለእዮም ኩሉ ግዜ ይመጹ ለእዮም ይሓስቦም ነይረግን ሓቂ አይኮኑም ማለት እዚ ተበርሂኒ ሎምሎሚ የአማራው የኦሮሞ ተወላጅ በልጠው እስከ ተገኙ ድረስ እኛ ጀግና ይላሉ እዛ አሜሪካ ምን አባት ጀግንነት የለም ጀግንነቱ እዚህ ስንት 100 ሺህ ቁስለኛ አለ ስንት የተጎሳቆለ ህዝብ አለ እሱን ተደራጅተ መርዳት ስትችል ታውማ ብራዘር ታውይ ينال كان بزح كان تنيتر مالتي كلنا على حساب اللي هو كله بزح سل تبدل كل خليو قال لي بتركله قل سلا بندر هم قرأت واقع ذكرى بندر كوي تاخذ شيء ما هو ما رمت هذا حرق ندخل ويبزر ما يتخندي ويانا مدقف مثل ما يتخا مدقف بزقنا مدقف ما يتخا مثل ما يتخا كل غير يكون بارتو ولا انا كاين عد بارتي من قف ما يتغير قل بنا بانديرا ترك نو سيجمر ترك يكون بانديرا لحزب تግራይ تغيرنا ነገር ይውሉ እንትን ልገረና ነገር ይለ ህይወትና ላሳخرنا ነገር ይውሉ ባንዲራ ማ after ባንዲራ is okay ትክክል እዩ after ባንዲራ ሐቂ እዩ ማለት ሓደ ባንዲራ ኤምብለም እዩ ማለት ምልክት እዩ ዘሎ ሰንደቅ ዓላማ እዩ ዘሎ ስለዚ እቲ ዓላማ ኣብ ኣብቲ ማእኸል ናይ ጨርቂ ብዝኾነ መልክዕ ይቕመጥ እዩ ጨርቂ መጀመርያ ጨርቂ እዩ ድሕራይ ግን ባንዲራ ዝኸውን ሰንደቅ ዓላማ ምስተቐመጠሉ ማለት እዩ ሽዑኻ ይኽበር እዩ መብዛሕትኦም ዓድታት ባንዲራ ተፈትዎ ተጸለአ ሕጋዊ መንገዲ ተወሲዱ ክሳብ ዝቕየር መልክዑ ይደብርካ ፍተዎ ጽልአዮ ተኽብሮ ኢኻ ክዝመር ከሎ ጠጠው በል ተባሂልካ ትብል ኢኻ ማለት እዩ እዚ ግዴታ እዩ ንምንታይ ግዴታ እዚ ግዴታ ተዘይ ኮይኑ እንታይ ዝፍጠር disobedience ወይ ካ disorder ይዝፍጠር በጠቅላላ ማለት እዩ disorder ማለት ቀደም ሰዓብ ዘይብሉ ናይ ሕጊ ስራታ ዘይብሉ ማለት ደረጃ ላዕለዋይ ታሕተዋይ ገለ ወዘተ ዘይኮነስ ግን አካይዳ ዘይብሉ ነገር ይዝፍጠር ስለዚ ባንዲራ ማለት ታይ ማለት እዩ ንሓንቲ ዓዲ ውክልና ማለት እዩ ሓደ አትሌት ጎይ ክስዕር ከሎ ዓዱ ጠቅላላ ዓዱ ተሸኪሙ አخر ስለዚ ይኽእል ጂኦግራፊ መሬታ ባንዲራ ሒዙ ወጽእ ስለዚ ባገሪ ንስኻ ብዩኤን ተወካላይ ንሕር ኮይንካሲ ኣብታ ዓድኻስ
أفتي وي باسبورت خا وي سامثينغ خجلت كوفي لازل لعد خايا مالتي شو مكايا مالتي سلازي زي كم زي خلنا بالكلنا من البات حدا جزء بتعم أمنا متصلات لنا بزخونة ودابة بزخونة أكمل خاطة جلنا أبنت حجينات هم ملخاطة نرى أخو خد كله حقنا مزراب نرى أخو خد كله مس وناتي زقت دقافيهم يكون كون أبالي كوين يفلت الرئي ما يفلت الحين أمنت بولك أبالنتهم قلقل سامتين جن حسابي مسومي زغيد اللاين زخون زلوا مسومي نمن تاي مخاني فلت إناتهم حسابي أنا زجاز أنا مالتي مسومسي يسمر جنتهم قالوا كم حسابه قبلوا حساب سلزخونه تزي تقبلوا كومو زم صلوت اسلازي بالله عروا لا يتعمل كاسي توم صلوت يلن اي قبلني يتحساب كاتيلن حدسب كنوغرئي اذن وتيفو بتطق خيط تذي كوين مالتي سمعني انتي فتو مالتي سلازي سمعوا قبلون زي قبلون طرح يزغل مالت هابلو بيس مقبل زلو نبر اذن خسمعوا سو كم حساب كتزارب ولا تخيل تخونكا ابزي حجنا ابنت بوليتيكا سرعه منغستي ودب ويكا بارتي كتفلخ تقرالك زيوم تدي تفالاليوم صقاي خاتفطر حزبي مس بارت معرا يكونن بايني مينس بارتي مس بهره منغستي معرا يكونن بارت مالتي مالتي بهره منغستي مالتي بهره منغست مالت بهراو كلاو منغست تግራይ كم بهر بهريو كم منغستها نز بهر زمحدر منغست الله از منغست زها كللاو منغستي حساب حجي زلو مالتي سلازي منغستي نز منغست زي زمرح زخون يكون بارت خون يخلي እዚ ኻ ብናይ ህዝቢ ፍቃድ ዝወሃቦ ሹመት ዝወሃቦ መረፃ ዝበሃል ፕሮግራም ተፈጢሩ ሬጉላር ፔሪዮዲክ ኢሌክሽን ዩኒቨርሳል ሳፈሬጅ ብዘማልእ መልክዑ ብሴክሬት ባሉ ተመሪፁ ዝሽወም መንግስቲ ይመርሖ በቃ ተወዲኡ ሓላፍነት ካብ መን ተዋሂቦ ካብ ህዝቢ ንመን ዘገልግል ንህዝቢ ብመን ተፈጢሩ ብህዝቢ እዚ ፍቃድ ክወሃቦ ከሎ ኦቶሪቴቲቭ ዝኾነ ፓወር ክወሃቦ ከሎ እዩ ማለት እዩ ዓቕሚ ስለ ዘለዎ ዘይመርሖ ማለት እዩ ኣብ ትግራይ ዘሎ መንግስትን ማለት ብሄረ መንግስትን ولك بارتن كتفلاليوم تزكي إلك أبزي سجميز مص بارتي وزته نداد بلقكا نعومي صرف الله إلك مسبان دي رامسز بقلت صرف توين كون شجر يتفتر مخنياتو ناي كيم بوليتيكا يخون مالتي سلازي زخان كبوليتيكا وطيو نبوغون كمرحي غدي ما قالسنا إليترا عدل دل صحي مسلكم قادم إليتراويان كلهم يوم أدسا نيرم نا إليترا وطات بمول أدسا نيرو خز سميت بمولوس تقراويوا نا إليترا عدل دل صحي مسلكم تقراي تعمل حزن كاب تقراي نا أدسا وا كلتا سمونو يترخو كاب أدسا وا نمقاله جن طرحن ونين زغدا زلو ابنا يقول لي لطيفلكم نيره بقرن مالو دي قال طرحن شديش تسب قال حيزني قال كم مقاله نا أدسا وا جن قصرو لعلي كلتا سمون كيدلو يقولو قصرو كنددل لا يوم دا تملالسو من اسيو صولو ازيو سلازي يكونلهم ولا بهايروفات كوصلوهم ندلالو تيبي وهاو فم دلالو بديس አበባ ውን ይخفلهم በቶም ተሳፈርቱን ይخفلهم ገንዘብ ከትርፉ መንእሰይ ይሸጥሉ መናእሰይ ሰብዳ ዘይኸዱ ዘቅይድ ነገር ተዝሉ መናእሰዮም መንእሰይ ይሸጥሉ ንምንታይ መናእሰዮም ዝብል ሽም ጽውዕ ዘሎ መስልኩ ልምዓት ስለ ዝደለዮም ሰራሕቲ ኃይሊ ስለ ዝኾኑ work labor ስለ ዝኾኑ workman force task force ንሱ ጥራሕ ዘይኾነስ workman ዝብሃል በቃ ተዋናሲ ሓንቲ ዓዲ ትደልዮ ሓይሊ ሰብ ዝብሃል ከምኡ ኢሉ ስለ ዝኣምኖ ለማ ይኮነን መናእሰዮም ዝብል ዘሎ ትኹረቱ ኣብቲ ውጊ እዩ ቶም ዝጓጉ እኮ እዮም ዝኸዱ ዘሎ እዩ ለካ ዘሎ ብኻልእ ይበሃል ሃይለስ ትዛረቡ ኣነ ቀዲመ እየ ዝግምቶ ማለት ታይልካ ትዛረብ ከም ትኽእል ኣነ ይፈልጥ እየ በቃ I don't know ንምንታይ ምዃኑ ትናትካ ፖለቲካ ማለት እዩ ቁኑዕን ቀጥ ዝበለ እዩ ሓባጥ ጎዋፅ ዘይምህላው ጽቡቕ እዩ ባዕልኻ ትኾንካ ንስኻ ትዛረብ ተኻላይ ግን ተዘረባ ዚሲ نوح وان دا غير خويل امبر كمزي زول بروجرام دو نيركم قدم داودب مالتي داودب كم زول بروجرام نيرو اب ايرترا زول منغست سمعنا انت خوينو صبو مصاحبيرنا نسرح زي سمع انت خوينو جن تعاطيو ويكاو تطرنيفو تتحيزبوت زغورو زولو جبنات الحماق صراحتن اتوم زيغاتاتو جن اندحر كاب تعدو وشت اندا موصو انت موصيوم يمصو بزيغدس حواتنا سلازخونو هنقبلو مينا ابزي اي دي بي ناي تفناقلت تاع يزبال كامبتات سريحنا ناي تفرقل زي كونس ناي سدتنيا كامب سريحنا نابو ناموصو رح ترف تخيل يا ذبل بروجرام يركم لين وركم ايرترا مالتي نيركم
ማእኸላይ መንግስታ ይገብር ለሕጂ ንሳ ይገብራሉ ማለት ንሳ ያ ማለተይ ነዊሕ እታ ጉድጓድ ተኳዒታ ጸኒሓትካ ዘይተረድእትካ ኮይና እምበር ማለት በዓላ እያ ሕጂሲ እንድሕር ህዝቢ ብኣግባብ ክትዕሪ ተኮይንካ ንባዕልኻ ኢልካ ትዕሪ ተዘይኮይኑ ግን መንግስቲ መንእሰይ ጠንጢንካ ክኸድ ምዃኑሲ ተኾንካ ዘይተኣምን ተኾንካ ዝፈልጥ ንስኻ ተኾይኖም ይኸዱ ኣለዉ ብሃይሩፍ ገለገለ ብኣድጊ ዋላ ክኸዱ እዮም ብኣግባቡ ሓዞ ነቲ ህዝቢ ብኣግባቡ ሓዞ ግደፍ ናብ ስደትን ናብ ስቃይን ፀገም ኣይተምፃኣሉ ድሕሪ እንዳጎይኻ ገለገለ ንዓገፈፍ ክኻዶ ንዓባሽ ሻቐል ክኻ እናበልካ ኣይትሕድሮ በሊዑን ሰሪሕን ክነብር ፍቐደሉ ተባሂሉ ና ይኸውን ኢልካ ንስኻ ኣውስትራልያ ኮፍ ኢልካ ብባስዶ ኣይፍቀድን ትብል ኣለኻ ማለት ክፍቀድ የብሉን ኢልካ እውን ተዛሪብካ ኢኻ ማለት ኢንተርኔት ክዕፅ ኣለዎ ገለ ትብል ንስኻን ስታሊን ኢኹም ከምኡ ኢልኩም ትዛረቡ ኢኹም ገዲፉና ይወፅሉ ኢሉ ሽጉርቲ እንታይ ማዓት ይወደ ለብዘበን ግን ማለት ለብዘበን ግን ክርኢ ከለኹ ናይ መወዳእታ እዚ ዘይሓስብ ዘበለ ብሙሉእ ኣንላይን ኮይኑ ቲቪ ቴሌቪዥን ኩላህና ናይ ዩቲዩብ ፕሮግራም ከፊትና ኮፍ ኢልና ኣለና ማለት ዲኹም ዲ ሓቂ ዶ ኮሚ ርእይትኹም ከምኡ እንድሕር ኮይኑ ገዲፍኩም ለኪሉ ልዋም ቅንኽት ኮኑ እየ ዝምንየልኩም ፀፅቡቕ የስምዐና ቻው ደሓና ቀኒዩ በዚ ተሰናቢተኩም ኣለኹ Good light. نحن نحضر تحوات إيمان